ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ ቡያ። ሰላም ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ናይ ሎሚ ሒዝናዮ መጺና ዘለና ውድድር ኣብ ዞባ ሰሜናዊ ቀይሕ ባሕሪ ኣብ ወደባዊት ከተማ ምጽዋዕ ብምዃን ኢና ነካይዶ ዘለና። ናይ ሎሚ ሒዝናልኩም መጺና ዘለና ውድድር ኣብ መንጎ ስድራ ቤታት ዝግበር ውድድር ታሪኻዊ ፍልጠት ቡያ እዩ ክኸውን። ናብ ምሉእ ትሕዝትኡ ቅድሚ ምኻደይ ናይ ሎማዕንቲ ተወዳደርትና ስድራ ቤት ኣቶ ገብሩ ኪዳነ ምስ ወይዘሮ ምሕረት ኣብርሃምን ደቆምን እዩ ክኸውን። ናብ ምሉእ ትሕዝትኡ ከብለኩም ሰናይ ምክታል። ምስዚ ኩሉ ሽሻይኩም ምቕባልኩም መጀመርታ ኣዚና ነመስግን። ኣብዛ ውድድር ቅድሚ ምኻድና ግን ድሕሪ ባይታ ናይዛ ስድራ ቤት ከተላልዩና። ኣነ ምሕረት ኣብርሃም ይበሃል። ተቐማጢ ዞባ 2። ማለት እዚኦም ከዓ ደቀ እዮም። ኣብ ባፅዕ፣ እዋ፣ ሕጂ 40 ዓመት ገይረ። ነዊሕ ግዜ እዩ። እወ፣ 40 ዓመት ገይረ ማለት እዩ። ሕራይ፣ ስመይ ኣቤል ገብሩ ይበሃል። ተምሃራይ 11 ክፍሊ ቤት ትምህርቲ ተምሃሪ፣ ከምኡ እውን ኣባል ሃማመተ ንዞባ ባፅዕ እየ። ካብ ሃማመተ ካብ ብንእሽተይ ሳልሳይ ክፍሊ እናተምሃርኩ እየ ጀሚረ። ሕጂ ድማ 9 ዓመት ዝኸውን ሰሪሐ ኣለኹ። ከም ኣቦ ወንበር ኣካየድቲ ኣካል ሃማመተ ንዞባ ባፅዕ ኮይነ ድማ ይነጥፍ ኣለኹ ማለት እዩ። ኣብ ትምህርቲ ብጣዕሚ ንፉዕ ተምሃራይ ኢኻ ሰሚዐ ኣለኹ። ከመይ ተካይዶ ምስቲ ናይ ማሕበር ንጥፈታት? እወ፣ እንታይ እስከ እቲ ድሌት ተሃልዩ ዝኽክለካ ዋላ ሓንቲ ነገር ከም ዘየለ ክትርዳእ ትኽእል እንድያ። ምሻሎ፣ ትምህርተይ ኣይሓምቕን እየ ኢልካ ጎኒ ጎኒ ነቲ ከተሳትፎ ትኽእልካ ዋላ ሓንቲ ዘጸግመካ ነገር የለን ማለት እዩ። መብዛሕትኡ ሰብ ክልተ ስራሕ ብሓንሳብ ክሰርሕ ኣይትኽእልን እያ እንዳ ዝብል፣ ንዓይ ግን ዝያዳ ኣብ ሃማመተ ይነጥፍ ተሃልየ ካብ ትምህርተይ ብሉጽ ዝኸውን ማለት እዩ። ኣብ ታሪኽ ብጣዕሚ ንፉዕ እየ። ምኽንያቱ ከምቲ ዝበልኩ ኣባል ሃማመተ ካብ ምዃነይ መጠን ኣብ ሃማመተ ድማ ብዙሕ ኮርሳት ኢና ንወስድ፣ ናይ ሕመረት ኮርስ፣ ካድር፣ ከምኡ ዝተፈላለዩ ናይ ሊደርሺፕ ወይ ናይ ምሕደራን ግዜን መሪሕነትን ኢና ንምሃር። ብፍላይ ኣብ ካድርን ኣብ ሕመረትን ድማ ኣብ ታሪኽ ህዝቢ ኤርትራ ጸቒጦም ዝያዳ ብዙሕ ኣርእስታት ስለ ንምሃርሲ ኣብ ታሪኽ ኣዝየ ብሉጽ እየ ክብለኪ ይኽእል ማለት እዩ። ሽመይ ልዋም ዓንደብርሃን ይበሃል። ኣባል 29 ዙርያ እየ። ኣብ ወደብ፣ ወደባዊት ባፅዕ ከዓ ይሰርሕ ኣለኹ። ንሓደ ዓመት ተመዲበ ኣለኹ ማለት እዩ። ኣብዚ ዓመት ገይረ ኣለኹ ካብ ዝምደብ። ስመይ ስምኦን ገብሩ ይበሃል። ኣባል 30 ዙርያ ሃገራዊ ኣገልግሎት ኮይነ ጉባኤ ፈጺመ። ሕጂ ኸዓ ኣብ ትራንዚት ናይ ሚኒስትሪ ምክልኻል ኮይነ ኣገልግሎተይ ኣብ ምክያድ ይርከብ። ወይዘሮ ምሕረት፣ ከም ተቐማጢት ናይ ባፅዕ እሞ ኸዓ ልዕሊ 40 ዓመት ዝኸውን ተቐሚጥኪ ኣለኺ ኣብዛ ከተማ እዚኣ፣ ትዝክርዮም ነገራት እንታይ ኣለዉ? ኣብዚ ናይ 90 ብዙሕ ርኢና። ምኽንያቱ እቲ መጀመርያ ክኣትዉ ከለዉ ንሕና ንውሽጢ ባፅዕ ከይድና፣ ኣብ ውሽጢ ባፅዕ ዳርጋ ሸውዓተ መዓልቲ ተዓፂና፣ ዕለት 16 ከዓ ወርሒ 2 ከዓ ወፂና ምሸት ማለት እዩ። ውሽጢ ባፅዕ ነርና፣ ወፂና ሽዑ ንደጎሎ ከይድና ማለት እዩ። ደጎሎ፣ ድሕሪ ደጎሎ ኣቲና፣ ብድሕሪኡ እዚ ነርና ብነፈርቲ ባቃ ሕማቕ ኣብ ጉድጓድ ንውዕል፣ ድፋዕ ማለት እዩ። ድፋዕ ነይሩ ታሕቲ ኣንደር፣ ኣብኡ ንውዕል፣ ሰዓት 6 ንወፅእ፣ ንግሆ ከዓ ከምቲ ኣመልና ከዓ ኣብቲ ኣንደር ንውዕል ማለት እዩ። እዛ ናይ ቅብፀት ግን ብፍላይ ፍልይ ዝበለት ኣነ ማለት ማራ ተብለኒ። ንግሆ ሰዓት 6 ወፂና ኣብ ኣንደር ውዒልናስ ምሸት ኮይኑ መፂና ማለት እዩ። ሰዓት 6 ልክዕ 6:15 እያ ትኸውን መፂኣ። ክትመፅእ ኣይሰማዕናያን፣ ጥራሕ በጥ ክብል እዩ ሰማዕና ኣብዛ ብሎኮ። እዚ ኢድን እግሩን ቁርፅራፅ ናባና ናብ ርእስና መፂኡ። ሽዑ በቃ ሕማቕ ስምዒት ኣብኡ ማራ ይስምዓካ ማለት እዩ። ቁርፅራፅ ኢድን እግርን፣ ሰብ ወዲቑ ፋሕ ኢሉ፣ ገለ ንውሽጢ ባፅዕ ክኸይድ፣ ገለ ላምባ ክፅበ ክመልእ፣ ካብ መርከብ ከዓ ድርብየልና ነይራ፣ ዳህላክ መርከብ ድርብየልና ነይራ። ሰዓት 6 ኮይኑ ካብ በረኻ ንገዛ እንዳኣተና እዚ ኩሉ ሕማቕ ኣስቃቂ ርኢና ማለት እዩ። ክትዝክሮ ከለኻ ሕጅስ ኣዝዩ ዘስካሕክሓካ ማለት እዩ። ድሕሪ ናጽነት ከኣ ናጽነት ኮይኑ፣ ኩሎም ደቅና መጺኦም፣ ኣይ ናይ ጓይላን ዳንኬራን ጌርና ከኣ እንዳዘለልና ነቲ ሕማቕ ዝሓለፍናዮስ ብጽቡቕ ደቢስናዮ ማለት እዩ። ብጽቡቕ ደቢስናዮ፣ ጓይላን ዝላን ኮይኑ ናጽነት ከኣ መጽያ ማለት እዩ። ሕራይ ወይዘሮ ምሕረት፣ ኣብ 90 ኣብ ውሽጢ ባጽዕ ጸላኢ ጅሆ ሒዙኩም ነይሩ። ብዛዕባ እዛ ኩነታት እስከ ኣዕልላኒ። ኣብ ገዛ ኢና ተሓቢእና ነይርና። ኣብ ገዛ ስለ ተሓባእና፣ ውጽእ ተይልኪ ብጥይት እዮም ዝምንጥሉኺ ነይሮም። ምኽንያቱ ክትወፂ ትኽእል እንዲኺ፣ ውፅእ ተልኪ ከዓ ብጥይት እያ። ምኽንያቱ ዓፂና ኣብኣ ማይ ንሰቲ፣ እንጀራ ይንበልዕ፣ መስርሒ የላ። ሸውዓተ መዓልቲ ኣብ ሓንቲ ገዛ ዳርጋ ኣርባዕተ ሰብ ንኸውን ነርና፣ ዓፂና ማለት እዩ። ብድሕሪኡ ዓቕልና ምስ ፀበበና እንታይ ደኣ ንግበር ተባሂሉ ንባሕሪ ከይድና፣ ማይ ባሕሪ ምፂና፣ ባስታ ጠጢቕና፣ በቲ ማይ ባሕሪ ማለት እዩ። ኣብሲልናዮ ከመይ ጌርና ክንበልዓ ጨው ኮይና፣ ዋላ ቅጫ እውን ሰንኪትናዮ ጨው ኮይኑ ከመይ ጌርና ክንበልዖ ገዲፍናዮ። እታ ለይቲ ሓሙስ ለይቲ ናብ ዓርቢ ተውግሕ ባውዛ እንዳተደርበየ ጭንቕ ኢላ ሓዲራ። ልክዕ ሰዓት 6 ዓርቢ ከዓ ወፂና ንሕና ማለት እዩ። ወፂኦምና ወፂና። ሕጂ ማለት ኣይተዘዋወርና ናብቲ ውሽጢ ኣብ ሓደ ምስ ኣተናሲ እንታይ ይግበር ኣሎ እንታይ ይስራሕ ኣሎሲ በቃ ጥራሕ ምምንጣል ወፁ ተቐተሉ ጥራሕ ዘይኮይኑስ ኣይተዛወርና ንሕና። ምስ ኣተና ተር ኢልና ምስ ኣተና ንጎ ቀዳም ምስ ኣተናስ ኣብ ሓደ ገዛ ኢና በቃ ተዓቢጥና ነርና። ክልተ ገዛ ዳርጋ ኣርባዕተ ሰብ ነይሩ። እዚ ትበልኒ ጸናሐት እኳ የላትን እንድያ፣ ሕጂ ዝያዳ ወሲኻትኒ ማለት እዩ። ኣብኡ ተዓጽያ ከም ነበረት፣ እቲ ተዓጽያ ምስ ወጸት እናመጸት ከላ ኣብዚ ብሎኮ ኣብ ጥቓ ክዓልብ ከሎ ቦምብ ገለ ሽዑ ዝነገረትኒ ምስጢር ኣሎ ክሳብ ሕጂ። ምሻሎ ይስምዓካ ናይ ሓቂ ዘረባ፣ ኣነ ኣብቲ ሽዑ ግዜ ኣይተወለድኩን ነይረ። ግን በቃ ክትዕለካ ከላስ ልክዕ ኣብኡ ከም ዝነበርካ ኮይኑ ይስምዓካ። ከምዚ ክትነግረኒ ዝጸናሕካ እቲ ዛንታ ካብ ኣዴኻ ዝወሰድካዮም ብዙሓት ነገራት ኣለዉ። ግን ምስማዕ ጥራይ ዘይኮነ እቲ ዛንታ ኸኣ ገለ ትርጉም ከኣ ይህበካ እዩ፣ ክትሰምዖ ናብ ውሽጥኻ ዝስምዓካን ማለት እዩ። ንዓኻ እንታይ ትርጉም ይህበካ እዚ ዛንታ እዚ? ዓቢ ትርጉም እዩ ዘለዎ። ማለተይስ ነዛ ናጽነት እዚኣ፣ ነዛ ሒዝናያ ዘለና ልኡላውነት ዘለዋ ሃገርሲ ክንደይ መስዋእቲ ተኸፊሉዋ ከም ዝወጸ፣ ክንደይ ሰባት ከም ዝሓለፉ ከም ዘርእየካ ኢኻ ክትግንዘብ ትኽእል ማለት እዩ። ክንደይ ሰባት ብሰንኪ ናይ ዓቕሊ ጽበት፣ ናይ ቅብጸት ዘጋጥሞም መስዋእትን ስንክልናን ሰባትሲ ንምእንቲ እዛ ናጽነት ኢሎም ከም ዝሓለፉስ ይርዳእካ ማለት እዩ። ሃገረይሲ ክንደይ መስዋእቲ ከም ዝሓለፋስ ክግንዘብ እኽእል እየ ማለት እዩ። ብጣዕሚ ኤርትራዊት ብምዃነይ ብጣዕሚ እየ ዝሕበን። ምኽንያቱ እቲ ብኡ ዘሕለፍዎ ጽንዓት ሕሰብዮ፣ ብሸውዓተ መዓልቲ መግቢ የብልና ገለ የብልና ኢላ ክትነግረና እንከላስ ማዕረ ክንደይ ተጻዋርነት ነይርዎ። እቲ ናቶም ጽንዓት ሳላ ከምኡ ዝገበሩ እዮም ካብቲ ናጽነት እዚ ረኺብና። ካብኦም ብምውላደይ ብጣዕሚ እየ ሓበን ዝስምዓኒ ኤርትራዊት ብምዃነይ። ኢቭን ሳዋ ኸኣ ወሪደ፣ ሳዋ ወሪደ ኸኣ ሳዋ ኸኣ እታ ዝዓበየት መምህር በቃ። ኣነ ፍሉይ ደስታ ኣለኒ ልዕሊ እቲ ናይ ታሪኽ ገለ ኣብ ሳዋ ብፍላይ ንባዕለይ ከምዚ ኣብ ገዛሲ እዚኣ ጥራይ እታ መንበሪትና ብዘይካ ፋሚሊ ሓንቲ ኸኣ ቤት ትምህርቲ ሶሻል ላይፍ ኣይትፈልጥን ኢኻ። ኣብኡ ኸድካ ግን ትሽዓተ ብሄራት ትፈልጥ፣ ታሪኽ፣ ጠባይ ኩሉ ትመሃር። እዚኢታት ብምፍላጠይ ብጣዕሚ ደስ ይብለኒ። ስቲል ሕጂ ተመለስ ተባሂለ ሳዋ እውን ክምለስ ምኸኣልኩ። ፍሉይ ፍቕሪ ኣለኒ ምስ ሳዋ ብፍላይ። እቲ ኤርትራውያን ብምዃንና ጽንዓትና፣ ጽንዓት ካብ ወለድና ዝጸንሐና ማለት እዩ። ከምኡ ስለ ዝኾንና ኢና ኸኣ ኣብዚ ደረጃ እዚ በጺሕና ዘለና። ዝኾነ ነገር ዋላ ከም ዝፍለጥሲ ሃገርና ኤርትራስ ብኹሉ ተጠማቲት እያ። ግን ሳላ ዝኾነ እቲ ናህና ጽንዓት ኢቭን ኣብዚ ናይዚ ሕጂ ዝጸንሐ ኩነታት እውን ሰለኩም እቲ ናህና ሓድነት ፍቕሪ ገለ ስለ ዘሎ ከም ካልኦት ሃገራት ስለ ዘይኮንና ንኹሉ ክንሰግሮ ንኽእል ኢና ማለት እዩ። እዚኢታት ብጣዕሚ ደስ ዝብለኒ። ከምዚ ኣብ ላዕሊ ዝሪኦ ዘለኹ ተዓዋቲ ናይ ኩሉ ክፍልታትካ ኢኻ ነርካ። እዚ መንፋዕቲ እዚ ካበይ እዩ ዝብገስ ኣበይ? እወ፣ እዚ መንፋዕቲ እዚ ከምቲ ናይ ኩሉ ሰብ መንፋዕቲ ማለት እዩ፣ ካብ ገዛ እዩ ዝብገስ ማለት እዩ። ኣብ ገዛና ኩላና ፕራይዝ ዊነርስ ኢና። ሕጂ ካብ ገዛይ ኣለኒ ናተይ ከኣ፣ ግን እቲ ዝበዝሐስ ናይ ገዛ እዩ ማለት እዩ። ካብቲ ገዛ ቤዝ ምስ ወሰድኩ ናተይ ታለንት ወሲኸ ድማ ኣብ ከምዚ ደረጃ ይበጽሕ ኣለኹ፣ ክበጽሕ እውን ደለ እየ ማለት እዩ። ሕራይ ወይዘሮ ምሕረት፣ ከምዚ ኣቐዲምና ኣልዒልናዮ ዝጸናሕና ኣርእስቲ ብዛዕባ ኣብ ቅብጸት ዘጋጥም ዝነበረ ሽግራት፣ ብፍላይ ከኣ ኣብቲ ከባቢ ፈንቅል ዝነበረ ኣዕሊልክናና ጸኒሕክን እሞ፣ ቁሩብተይ ኣብኣ ኣብርሃ ኣብላለይ። ቅብጸትሲ ካብ ስማ ጀሚርካ እታ ገለ ስምዒት ዘለዋ ማለት እዩ። ብኸመይ እታ ቅብጸት ትበሃል ብዝኸፍአ ደረጃ ትዝከር ኣብ ኩሉ ህዝቢ ኤርትራ ማለት እዩ ከም ታሪኽ? እወ፣ በብመዓልቱ ይመጽእ ነይሩ እንድዩ። እታ ቅብጸት ተባህለት ግን እዛ ናይ ብሎኮ ዝበልኩኺ ንሳ ፍልይ ዝበለት እያ ነይራ። ምኽንያቱ ብብዝሒ ሰብ ዝሃለቐላ ሸዓ ምስ ደብደበትና ኸዓ ኣይተመልሰትን። ቀቢጻ ኸይዳ ማለት እዩ። ሸዓ ምስ ደብደበት ቀቢጻ ኸይዳ፣ ዋላ መርከቦም ድዩ ዋላ ኣየሮም ብድሕሪኦም ቀቢጾም ከይዱ። እታ ዕላማ ንሳ ምስ ኣበሉ ብድሕሪ ኣይትመልሱ። ቅብጸት ተባሂለት ቀቢጾማ ከይዶም ኤርትራስ ቀቢጾም፣ ንባጽዕስ ቀቢጾማ ከይዶም። ከም ዘይድብድቡ፣ ከም ዘይምለሱ። ካብ ድሕሪኣ ናይ መወዳእታ እያ ንሳ። እዛ ናይ ቅብጸት ኣይደብደበት። ድሕሪኣ ናይ መወዳእታ ማለት እዩ። ሕጂ ህዝቢ ኤርትራ ኣብ ኩሉ እዋናት ተሓጋጋዚ ዓይነት ባህሪ እንድዩ ዘለዎ። ብፍላይ ከኣ ኣብ ከምዚ ዓይነት ጭንቂ ዝኾነ ኩነታት ከኣ እቲ ምትሕግጋዝ ኣዝዩ ይዓቢ። ከመይ ነይሩ እቲ ኣብ ህዝቢ ዝነበረ ውህደት? ኩሉ እስከ ግለጻለይ። ሽዑ ዳ ጽቡቕ ንተሓጋገዝ ህዝቢ። እቲ ሬሳ ተቖራረጸ እንዳኣለኺ፣ ብነጸላ እንዳኣለኺ፣ እንዳኣራረኺ ትቐብርዮ። ከም ስርዓት ነቲ ተወቕዐ ተሕግዝዮ ትኸዲ ትኣሊ፣ ኣብቲ ተሃሪሞም ዝነበሩ ትኸዲ፣ ኣብዚ ምውፋር እዩ ነይሩ። ምውፋር እዩ ነይሩ። ኣብኡ ከይድኪ ነቶም ተህሩማት ትርእዮም። ኣብኡ ነይሩ። ማራ ይሕገዝ ነይሩ፣ ይተሓጋገዝ ነይሩ። ማራ ሽዑ ተሓጋገዝ እንዳበኸኺ እንዳነባዕኺ፣ ኣጆኹም፣ ደሓን ክንዕወት እንዳበለ ህዝቢ ይተሓጋገዝ ነይሩ። በቓበቕ ሬስኡ ኣለልዒሉ ክወፁ ከሎ ከማን ኣብ ባዕሉ ኣብታ ዝቐበረ እናፈለጠ፣ ኣብ ደሓር ምውፃእ ነይሩ፣ እናውፅኣ ሰብ ኣብታ ዝቐበራ ምልክት እናገበረላ እዩ ዝኸይድ ነይሩ። ኣርዩ ከዓ መቓብር ናብ መቓብር ከዓ በፂሑ ማለት እዩ። ማራ ምትሕብባርሲ ነይሩ እዩ ካብ ቀደሙ እዩ። መሺ ከማን ሽዑ ሓሪኑ ከማን። ሽዑ ሓሪኑ። እቲ ሽዑ ኣውዲቕካልና ምስ ከድና፣ ኣብ ክንዲ ምህዳም ንሬስኡ ከዓ ርኢ ከይዱ። እቲ ሽዑ ሰዓት 6:15 እንድያ መፅያ። ብላምባዲና ጌርኪ ሽዑ ነቲ ሬሳታት እንዳኣረኺ፣ ኣንሶላ እንዳገበርኪ፣ ናብ ምእራይ ከይዱ እምበር ንገዛ ክትደግመና ኢሉ ኣይሰሓበን ንገዛ። ናብኡ ከይዱ፣ ናብቲ ሬሳ እዩ ከይዱ። በብሓደ እንዳኣረ፣ እንዳኣረኺ በብሓደ እዩ ነይሩ። ኣንሶላታት ጌርኪ። ስለዚ ምትሕግጋዝስ ነይሩ እዩ። ክቡራት ተኸታተልቲ፣ እዚ ክትከታተልዎ ዝጸናሕኩም ድሕረ ባይታ ናይታ ስድራ ቤት መላለይ እዩ ጸኒሕና። ናብቲ ውድድር ቅድሚ ምኻድና ግን፣ ነዞም ስድራ ቤት ጽቡቕ ዕድል ክብሎም ይደሊ። ናብቲ መደብ ከብለኩም እየ። ሰናይ ጻንሖት። ፖሊኪ ማሪና ኢሎም ኣላፊታይ፣ ፖሊኪ ማሪና ማላፊና። ተመሊስናኩም ኣለና ክቡራት ተኸታተልቲ። ሕጂ ናብቲ ውድድር ገጽና ከብለኩም እየ። ሰናይ ምክትታል። ሕራይ ተመሊስና ኣለና። ከመይ ኣሎ ምድላውና? ንጅምር ናብ ሕቶ ዋላ? ሕራይ፣ 10 ሕቶታት እየን ክህልዋኒ። ንዐን ከዓ በብሓደ እናኽና ክንከደን ኢና ማለት እዩ። ቀዳመይቲ ሕቶና፣ ሰውራዊ ውድብ ህዝባዊ ግንባር ሓርነት ኤርትራ ድሕሪ ናጽነት ኣብ ሳልሳይ ጉባኤ ስሙ ናበይ ተቐይሩ? ስሙ ናብ ህዝባዊ ግንባር ዴሞክራስን ፍትሕን ወይ ከዓ ብሕፅሮት ቃል ህግደፍ ማለት እዩ። እንታይ ከ ነይሩ? ህዝባዊ ግንባር ሓርነት ኤርትራ። ኣረ፣ ናብ ካልኣይቲ ሕቶ ኸይድ። ኣብ ካልኣይን ሓድነታውን ጉባኤ ህዝቢ ኤርትራ ባዕሉ ብገዛእ ቅልጽሙ እዩ ዘውዲ ደፊኡ ዝርከብ ዘሎ። ነዛ ዘውዲ እዚኣ ዝተንከፋ ወይልኡ ዝበለ ሓርበኛ ኣቦ መን እዩ? ማዘር ትፈልጣ እያ መሰለኒ። ፍሽኽ ፍሽኽ ትብል ኣላ። ኣቦ ወልደ ወልደ ማርያም እዮም። ሕራይ ስምኦን፣ ሳዋ በፂሕካ ዝመፀኻ ኢኻ። ኣባል 30 ዙርያ እየ ኢልካኒ። ከመይ ነይሩ ተመክሮኻ ናይ ሳዋ? ናይ ሳዋ ኣብቲ መጀመርታ እኮ ልክዕ ከም ሰብ መጠን ክብድ ይብለካ እዩ ዝኾነ ነገር። ግን ኣብኡ ምስ ትሽዓተ ብሄራት ፕላስ ካብ ሽዱሽተ ዞባታት ዝመፁ ምስ ተኣከብካ ግን ዝተፈላለዩ ዓይነት ባህልታትን ሕብረተሰብን ናይ ብሄራትን ኢኻ ትመሃር። እንድዒ ፍሉይ ጠብላሕታ ኣለዎ። ዋላ ከምዚ ካልኣይ ግዜ ከማን ክትምለሶ ዘብገካ ቦታ እዩ ናይ ብሓቂ። ናይ ምንታይ ኢኻ ነርካ ኣብ ሳዋ? ናይ ሞራል ዋላ? ኣነ ኩሉ ግዜ ብቁመተይ ሓፂር ስለ ዝነበርኩ ምስቶም ንኣሽቱ ወይ ከዓ መብዛሕትኡ ግዜ ምስ ናይ ሞራል ተባሂልና ንፅዋዕ ውዑይ ስለ ዝነበርኩ ከዓ። ኣብ ግዜ ትምህርትን ታዕሊምን ከመይ ትዝክሮ ሳዋ? ግዜ ትምህርትን ታዕሊምን ብጣዕሚ ጥዑም። ናይ ግዜ ታዕሊም ኮ ምስቲ ናይ ሞራል ህይወት ብዝያዳ ኣብ ናይ ሞራል ህይወት እዩ ዝዝከር ኣብ ናይ ግዜ ታዕሊም። ኣብ ግዜ ትምህርቲ እቲ ብዝበዝሕ ሓይልኻ ነቲ ናይ ማትሪክ መልቀቂ ፈተና መፅናዕቲ ዝኾነ ደሓን እዩ። ኣብቲ ናይ ግዜ ታዕሊም ግን ሞራል እንድዒ ዳርጋ ኩሉ ደርፍታት ናብ ሞራል ትቅይሮ ገለ እሱ እዩ ዝዝከረካ። ሓንቲ ካብተን ትገብርወን ዝነበርኩም ሞራል እስከ ስማዕኒ። ሓንቲ ነይራ ሕጂ ኩሉ ግዜ ነዴኻ ንኽብሪ ኣዴኻ ኢልካ ትገልፅላ ነይራ ሓንቲ። ኣይተሓትን ዲኺ ከመይ ኣሎ ናብራ? እዚኣ ሕጂ እንታይ ንኽብሪ ማዘር ድረፍ ወይ ከዓ ብሽም ሓይልኻ መፀውዒ ጌርካ ከዓ ሞራል ነይሩ። ንኣብነት ሕጂ ናቲ ሓይሊ ታይገር እያ ትበሃል ነይራ። ኣጋጣሚ ከም ዕድል ነገር ሲ እታ ዝነበረካ በጥለኒ ናይዘን ታሪኻውያን ታንክታትና ነይረን። እተን ሽም ቀዳመይቲ ሓይሊ ጆጋር፣ ካልኣይቲ ሓይሊ ኮማንደር፣ ሳልሰይቲ ሓይሊ ዘለኻ ናቲ ታይገር እያ ነይራ። ሕጂ ብጣዕሚ ብሽም ሓይሊ ማርያ ዘኾረ ነይረ። ኣብ ሩባ ሳዋ ምስ ተራኸብና ሰሚዕኩሞ ዶ ትዝበሉና? ታይገር፣ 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 ታይገር። ካብ ኩለን ሓይልታት ታይገረይ፣ ካብ ኩለን በራጊ ታይገረይ፣ ካብ መዓስከር ሙሉእ ታይገረይ። ደቂ ሓይልኻ በዚኣ ክዝክሩኻ እዮም ማለት እዩ። ኣረይ፣ ናብታ ሳልሰይቲ ሕቶይ ክኸይደ። ክሳብ ሕጂ እኮ ጽቡቕ ኢኹም ዘለኹም። ከም ቦታ ጽንዓትን ጅግንነትን ተጋዳላይ እትፍለጥ ከተማ መን እያ? ናቕፋ። ናቕፋ። ውድእቲ መልሲ ድያ? ውድእቲ እያ። ብኸመይ እያ ናቕፋ? እንታይ እስከ ሕጂ እታ ቀንዲ ቦታ ሳሕል እያ ነይራ፣ ግን ሕጂ ሳሕል ልክዕ መጸውዒ ቦታ ስለ ዘይኮነ፣ እወ፣ ከተማ ስለ ዘይኮነ እምበር፣ ከተማ ናቕፋ። ናቕፋ ተሓሪራ ኣብ ትሕቲ ጸላኢ ወይ ከኣ ኣብ ትሕቲ ግዝኣት ጸላኢ ዘይተመልሰት ከተማ እያ ማለት እዩ። እታ ቀዳመይቲ ዝተሓረረት ከተማ ካብ ከተማታት ኤርትራ ግን ቆሮሮ እያ። ኣብታ ናይ ናቕፋ ምላእልኪ፣ ብኸምኡ ከኣ ኣርማ ባጤራና ኮይና ማለት እዩ። እዋ። ጽቡቕ ሓራይ። እታ ቀዳመይቲ ብሰውራ ኤርትራ ካብ ኢድ ጸላኢ ዝተማረኸት ታንኪ መን ትበሃል? ኣበይ ቦታኸ ተማሪኻ? ተዘይተጋግየ ካብዘን ሰለስተ እዚኣ ዘለዋ። እታ ታንኪ ኮማንደር ዕለት 1977 ዓደም ዘማት። ኣቤል፣ ቆሊልካ፣ ቆሊልካ ኣምጺኻያ። ኣብተን ታንክታት ኮማንደር እያ፣ ጽቡቕ ኣለኹም እቲ መልሲ። ካብተን ታንክታት ዲኻ ወሲድካያ ወላ ከም ታሪኽ ፈሊጥካያ ጽኒሕ? እታ ቦታ እያ ተጠራጥረና ጸኒሓ እምበር፣ እታ ዕለትን እታ ታንክን ይፈልጠን እየ። ብዓብዩ ኣብዚ ምሳና ተዘላ፣ ከምቲ ዝበለካ ኸኣ ኣብቲ ብርጌድ ኣቦ ጠነን ዝተነበረሲ። ሕራይ ልዋም፣ ከም ቦታ ስራሕኪ ምዃኑ እዛ ከተማ፣ እዛ ምጭውቲ ከተማ፣ ንዓኺ እንታይ እያ ትርጉማ? ባጽዕ ክትበሃል ከላስ ከም ልዋምስ እንታይ ምበልክያ? ከም ልዋም ኣብዚ ቦታ ክምደብ ከለኹ፣ ከም ዘለልኩ 29 ዙርያ ምስ ተወረድኩ፣ ድሕሪ ምርቓቕ ኮፍ ኢልና ኢና 2 ዓመት፣ ሰርቲፊኬት ወዲኤ። ድሕሪ 2 ዓመት ዳግማይ ምደባ ተባሂሉ ሳዋ ተመሊስና፣ ኢቭን ገርሰት በጺሕኒ ሕርሻ። ካልኣይ ግዜ ኸኣ ዳግማይ ምደባ ተባሂሉ ብምርጫ እዩ ነይሩ። ምርጫ ምስ በጽሓና፣ ሚኒስትሪ መጓዓዝያ በጺሕኒ ኣስመራ፣ ኤሪቴል በጺሕኒ፣ ብድሌተይ ባጽዕ ብጣዕሚ ስለ ዝፈትዋ፣ ብድሌተይ ናብዚ ቦታ መጽየ። ክሳብ እዚ ሕጂ እዋን ቁሩብ ናብዛ ናይ ሃሩር ክላይመት ጥራይ ገዲፍካ፣ ኩሉ ደስ እዩ ዝብለኒ። ህዝቡ ሶሻል እዩ፣ ብጣዕሚ ተቐባሊ ጋሻ እዩ። ወላ ሓንቲ ጎደሎ ዘለዎስ ኮይኑ ኣይስምዓንን። ክነብሮ ኢለ እየ መጽየ። ቁሩብ ኣብዚ ናይ ክሊማ ከምዘ ሸቃ ዘለዎ ኸኣ ቀጭቀጭ ትብለካ ኣብታ ናይ ወርሒ 7 እምበር ብጣዕሚ ጽቡቕ። ረፈረንደም ንህዝቢ ኤርትራ እንታይ ነይሩ ወይ እንታይ እዩ? ኣነ ዝፈልጣ እኳ፣ ኣብ ሪፈረንደም ማለት እዩ፣ 99.8 ፐርሰንቴጅ ማለት እዩ፣ እወ ንናጽነት ከም ዝበለ ይፈልጥ እየ። ነታ ብቕልጽሙን ብስሪን ዘምጽኣ ኤርትራ ብድምጺ ወኪሉ ንኻልኦት ሃገራት ዋንነቶ ምዃናስ ዝገልጸሉ መለክዒ ማለት እዩ። ወይዘሮ ምሕረት፣ ኣብ ግዜ ረፈረንደም እንታይ ትዝክራ? ኣድሚጽክን ዶ? ኣድሚጽና፣ ቆልዓ ሓዚለ ምሉእ መዓልቲ እታ ቀያሕ ናብ ባኮ፣ እታ ሰማያዊት ናብ ሳንዱቕ ክንመርጽ ምሉእ መዓልቲ ውዒልና። ብፍሉይ ዝክራ፣ ብፍሉይ ዝክራ ናጽነት ሽዑ ግደፍዮ ብፈሽታን ብሓጎስን ውዒልና ማለት እዩ። ህዝባዊ ግንባር ዛዛሚ መጥቃዕቲ ኲናት ምስ ስርዓት ደርግ ኣብ ኤርትራ ዝገበረሉ ግንባር ኣበይ? ግንባር። ግንባር ደቀምሓረ። ኣራይ። ኣራይ ስምኦን፣ ኣብ ኤርትራ ዘለዋ ዓድታት ወይ ከተማታት በጺሕካየን ዘለኻ ዛጊት እስካብ ሕጂ እስከ ንገረኒ። መጀመርታ በታ ተወሊደ ዝዓበኹላ ዓዲ ክጅምር ባጽዕ፣ ኣስመራ፣ መንደፈራ፣ ብዓብዪ ኸኣ ሳዋ ኣላ። ኣብ መንገዲ ዘለዋ ኸ? ኣብ መንገዲ ዘለዋ ብምናንጋኦ ስለ ዝረገጽኮን እምበር፣ ግን ብዝያዳ ባህጊ ናይ ከረን ክሪኣ ደስ ዝብለኒ። ነዘን ኩለን ከተማታት በጺሐየን ትብል ዘለኻሲ ተመሳሰልነትን እንታይ ረኺብካለን? ተመሳሰልነትን እቲ ህዝቢ ካልኦ ሓንቲ የብሉን። እቲ ህዝቢ ቁሩብ ናይ ባጽዕ ብልጽ ዝበለ ኾን ሶሻል ምዃኑ እምበር ህዝብና፣ እቲ ህዝቢ ይኹን በቃ ኩሉ ተቐባሊ ጋሻ እዩ። እኔ ካብ ላዕሊ ዝገልጽ የብለይን። ኣነ ዝበጻሕኮን ከኣ ካብ ናተይ ይበዝሓ እየን። ብባጽዕ ክጅምር፣ ባጽዕ፣ ጊንዳዕ፣ ደሓን መገዲ እናኸድና ንከይድ፣ ጋሕተላይ፣ ጊንዳዕ፣ እምባትካላ። እዚ ሕጂ ብሽም መገዲ ዘይኮነስ ኣብኡ ዘቐነኹሉ ማለት እዩ። እምባትካላ፣ ነፋሲት፣ ኣስመራ፣ በዚ ኸኣ ፎሮ፣ ሕርጊጎ፣ ከረን፣ መንደፈራ፣ ዓዲ ዃላ፣ ደቀምሓረ፣ ሳዋ ኸዓ ክልተ ግዜ ማለት እዩ። ሕጅስ መበሳሳይ ግዜ። ሓንቲ ተሪፋን ዘላ ዞባ ደቡብ ቀይሕ ባሕሪ ጥራይ። ኣራይ፣ ናብ ሻምነይቲ ሕቶና ክንከይድ። ኤርትራ ከም ናጻን ልኡላዊነትን ሃገር ኣብ ዓለም መዓስ ተፈሊጣ? ዕለት፣ ወርሒ፣ ዓመት ጠቕስለ እዮም። ውድእቲ መስፍን ኣለዋ። ከም ሃገር ዝተፈለጠትሉ፣ ዕለት 24 ወርሒ 5 1993። ሕራይ። ድሒራ ወይ ከዓ ሕጂ ቀጺላ ትመጽእ ሕቶ እንታይ እያ ዘላትና? ከም ሃገር መጠን፣ ብዙሓት ዝፈረዩ መዛሙር ኣለውና፣ ብዙሓት ሰውራውያን ደርፍታት እውን ኣለውና ማለት እዩ። ካብዘን ዘለዋ ብዙሓት ሓንትን ትውክለናን እያ ዝበልኩማ መዝሙር ብሓባር ኮይንኩም ክትዝምሩላ ኢኹም ማለት እዩ። ማዘር እኳ ቁሩብ ቁሩብ ኣይፈልጥን እያ ትበላ። ሰለስቴና ክንዝምራ ኢና ንሕና። ጽንዓትና ክንዝምራ ኢና። ሓደ፣ ክልተ፣ ጽንዓትና መኸተና፣ ጽንዓትና እምቢታና፣ ጽንዓትና ቅልጽምናዩ ብድሆና፣ ጽንዓትና ቀጻልነት፣ ጽንዓትና ህላዌና፣ ጽንዓትና ሓያል መፍትሕ ናይ ሸቶና፣ ጽንዓትና ጽንዓትናዩ ውሕስነትና፣ ጽንዓትና ጽንዓትናዩ ውሕስነትና። ኣንጻርና ሰሚሮም ናይ ጸላእቲ ወገን፣ ኩሎም ተጻባእቲ ናይ ውሽጢ ናይ ደገን፣ ንጥፋትና ተባራርዮም ሓያላት ናይ ዓለም፣ ዓንዲ ጽንዓትና ግን ዝንቕንቖ የለን። ገና ቀጻሊ እዩ ቃልስና ብትብዓት፣ ሎሚ ከም ትማሊ ክሳብ ዓወት ጽንዓት። ገና ቀጻሊ እዩ ቃልስና ብትብዓት፣ ሎሚ ከም ትማሊ ክሳብ ዓወት ጽንዓት። ጽንዓትና እዩ ውሕስነትና ክንብል ጸኒሕና። ምስዛ ትርጉም ናይዛ መዝሙርሲ ገለ እስከ በለኒ ብዛዕባ ጽንዓት። እወ፣ ጽንዓት ማለትሲ ነንሕድሕድካ ተጠማሚርካ ነዊሕ እዋን ምጽናሕ ማለት እንድዩ። ሕጅስ ኩላህና ህዝቢ ኤርትራ ካብ ቀደም ካብ ጥንቲ ጀሚሩ ክሳብ ሕጂ ኩላህና ብሓባር ተጣሚርና ስለ ዝጸናዕና ኢና ውሕስቲ ሃገር ሒዝና ማለት እዩ። ስለዚ ድማ ጽንዓትና እዩ ውሕስነትና ንብል ኣለና ማለት እዩ። ስለ ዝጸናዕናሲ ውሕስቲ ሃገር ሒዝና ማለት እዩ። ኣብዛ ዝበላ ናይ ኣቦ ኢልዋ እንዲ ኩላ ንእሽተይ ክምልኣላ ግን ሳላ ጽንዓትና ኢና ብኻልኦት ሃገራት ክንድፈር ዘይንኽእል። ሳላ ከምኡ ዝገበርና ኩሉ መስገድላት እቲ ብዓቕሚ ህዝቢ ብዝሕና ውሑዳት ኢና። ሳላ ጽንዓት ዘለና ግን ሓደ ን10 ሓሊፍና ኣብ ደረጃ ክንበጽሕ ክኢልና። ገና እውን ክንቅጽል ኢና። እወ፣ እቲ ዝበሎ ስኒ ጽንዓትና ውሕስነትና ማለት ናትና ጽንዓት፣ ናትና ተጻዋርነት ኣብ ደረጃ ኣብጺሕና። ዋላ ከምቲ ዓመታዊ መደብ ዓንተወይ ማዘር ዝሃበና ታሪኽ፣ እቲ ሰራዊትና ወይ ናትና እቶም ተጋደልትና ሰራዊትና ጥራይ ኣይኮኑን ነይሮም። ህዝቢ ከማን ብናቱ ክሳይ ንባዕሉ ተዋጊኡ እዩ። እቲ ንባዕሉ ሸውዓተ መዓልቲ ዝቐነዮ፣ እሱ ተጻዋርነት እዩ ኩሉ። ሕጂ እዝን ወዲ ከምዝን ጽንዓት ናይ ንኹሉ ነገር ውሕስነት ዝገበረና ማለት እዩ። ብቐሊሉ ኸኣ ብማንም ሃገር ክንድፈር ዘየኽእለና። ወይዘሮ ምሕረት፣ ከምዞም ደቅኽን ክገልጽዎ ዝጸንሑ ብዛዕባ ጽንዓትና እዩ ውሕስነትና ክንብል ጸኒሕና እሞ፣ ብልሳንክን ከ እንታይ ምበልክናና ጽንዓት? ጽንዓት ደኣ እሞ መወዳድርቲ የብላን እኮ። ጽንዓት ስለ ዝጸናዕና ንኹሉ መኪትና ዝወጻና ኢና። ጽንዓት ካልኣይቲ። ጽንዓት፣ ጽንዓት እያ። ስለ ዝጸናዕና ኢና ኸኣ ኣብዚ ኩሉ በጺሕና። ንሱ እዩ ኸዓ ጸላእትና ደም ዘንብዖም ዘሎ። ጸኒዕና፣ ሓቢርና፣ ሰሚርና፣ ሓወይ ሓፍተይ ተባሂልና። እቲ ሓድነትና ሕጂ ንዕኦም እንታይ ይኾኖም ኣሎ? ዓጽረሞት ኮይንዎም ኣሎ። ሳላ ጽንዓት ከኣ፣ ቀደም ጽንዓት፣ ሕጂ እውን ጽንዓት ኢና ዘለና። ጽንዓትናስ ከም ቀደሙ እዩ ዘሎ። ክንውስኸሉ እምበር ኣይንንክየሉን ኢና ጽንዓት። ሕራይ፣ ናብቲ 10ይቲ ሕቶይን ዛዛሚትን ክኣቱ ማለት እዩ። ሕጂ፣ ክንድዚአን ቁጽሪ እኳ ኣይብለኩምን እንዴ፣ ግን ካብ ምስላታት፣ ካብ ትፈልጥዎን ምስላታት ንገሩኒ። ቀሊል ትብላላ፣ ልዋም ልዋም ክትጅምረልና እያ። ብቐላል ክትጅምር፣ ካብ ጉይ መዓል ክሳድ ምሓዝ ኣሎ ሓደ ክነግረክ። ሕነ ቀራናት ንጓዕማማት፣ ሕነ ቀራናት ንጓዕማማት ማለት እዩ። ልክዕ ከምዛ ናይ ቅብጸት ትገብራ ማለት እዩ። ባጽዕ ምስ ኣንዋ ምሽ ንህዝቢ ደብዲቦም፣ ንሳኻ ልክዕ ሕማ ማለት እዩ። ድሕሪ ማይ ናብ በዓቲ። ማይ ካብ ዓማቕ፣ ምስላ ካብ ሕማቕ። ሕማቕ ትብለና ኣላ። እዛ ኣድጊ ጸገበት፣ ክትገርጌ ንቐረበት ከኣ ኣሎ። እሸናሒት ጸናሒት። ምስላስ ክደልዮ ከለኻ ጠፍኣካ። ኣብ ዘረባ ክዛረብ ከለኹ እካ በቃ የዕሩኽተይ ገለ፣ "እንታይ ኢኻ ንስኻ ናይ ምስላ ሰብ ጥራይ" ገለ እኳ እዮም ዝብሉኻ። ዘንባሩ። ላም ሓዊ ወለደት፣ ከይትልሕሶ ነደደት፣ ከይትግሕፎ ወለደት። ስቴፕ ባይ ስቴፕ። ማንቲለ ዘሊላ ዘሊላ ናብ መሬታ። ሰብ ናብ ሰቡ፣ ዝብኢ ናብ ጎረቡ። ኣይትሕለፋን ጨዋ፣ ኣይትሕለፋን ጨዋ። ኣይትሕለፋን ጨዋ። ሕራይ፣ ዝነበራኒ ሕቶታት ወዲኤ ኣለኹ፣ 10ቲኤን። ጽቡቕ መደብ እዩ ነይሩ፣ ጽቡቕ ተሳቲፍኩም። እተን ሕቶታት እውን ዳርጋ ዝበዝሓ መሊስኩመን ኢኹም ማለት እዩ። ስለ ኩሉ እንግዶትኩም ከኣ ኣዚና ነመስግን ማለት እዩ። ሕራይ ክቡራት ተኸታተልቲ፣ ሒዝናዮ መጺና ዝነበርና ናይ ሎማዓንቲ ውድድራት ታሪኻዊ ፍልጠት ቡያ ኣብ መንጎ ስድራ ቤታት ኣብዚ ዛዚምና ኣለና። ካልእ ግዜ ምስ ካልእ ስድራ ቤት ክሳብ ንራኸብ፣ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ፣ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።